ንትግራይ ዘጥፍእ ዘሎ መን እዩ? እቲ ጓናዶስ እቲ ከርሳ ነብስ ወከፍ ትግራዋይ ካብቲ ማሊ እንታይ ተማሂሩ? ትግራይ ናብ ዳግማዊ ኩናት እንተኣትያ ከም ዓዲ ትቕጽል እያ ዶ ኢልኩም ተኣምኑ? ሰላም ከመይ ትኾኑ ተኸታተልቲ ሻዶው ሚድያ ሎሚ እውን ከም ወትሩ ሓደ ትንታነ ኣዋሊዳትልኩም ኣላ። ሰናይ ምክትታል ክኾነልኩም እናተመነኹ ምክትታልኩም ሻዶው ሚድያ ሳብስክራይብ ብምግባር መስስዎ። ንትግራይ ዘጥፋኣ ዘሎ መን እዩ? እቲ ጓናዶስ እቲ ከርሳ ገሊኦም ትማሊ ኣብ ጽንተታ ኩሉ ዓይነት ጭኽነት ተጎልቢቦም ንትግራይ ዝጨፍጨፉን ዘጨፍጨፉን ሎሚ ንዝበጽሐ ምትፍናን ትማሊ ዘኹርዕ ጀብዲ ከም ዝሰርሑ ኣይበልናንዶ ይብሉና ኣለዉ። ከምጻጸ ሽሾ ሰራዊት ልፍንቲ ትግራይ እንትወርዋ መዋጽኦ ሲኤና ትግራይ ክሳዳ ኣብ ዝተዓበጠትሉ ጨጋፎ ሒዙ ጎመድያ ዘራገፈ ከም ጥፋዕተኛ ዝቆጽሩ እቶም ኣብ ጎኒ ሽሾ ልፍንቲ ኮይኖም ትግራይ ዘጨፍጨፉን ዝጨፍጨፉን ክንሶም ሐዋርያት ተመሲሎም ነውሶም ከተዓባብዩ ንርኢ ኣለና። እንተኾነ ግን ኣብ ትግራይ ዝተፈጸመ ብርሰትን ጨፍጫፍን ካብ ሕልና ዝፍሓቅ ኣይክኸውንን እዩ። ዝተደፈራ ኡርንባት ኣሕዋቶም ዝተደፈራ ኣዴታቶም ብጅምላ ተቐቲሎም ናብ ገደል ተደርበዩ ኣሕዋቶም ኮታስ ዝበረሰት ዓዲ ዝተደፈረት ደንበ ዝተቆራረሰት መሬት ዓደቦ ዝነደደት ከርሲ ኣዶ አንዛኣ ከይቀንዘዎም ኣብ ልዕሊ ኣዲኦምን ዓዶምን ዝፈጸምዎ ጭካነ ሕልንኦም እኳ ትኽክል ከም ዘይነበረ ከይከርኩሖም ተጠሊዖም ኣይበልናንዶ እቶም ዝብሉ ዘለዉ ካብ ዕትብታ ዝተበተኹ ፍረ ማህፀና ንትግራይ እዮም። ገሊኦም ድማ ኣብ ክሳዳ ድንንቲ ወላድ ትግራይ ኣርዑ ጭቆና ዳዕኒኖም ብሓለን ግባርነት ንዝምልሕጥዎ ኣዲኦም እሰየው እናበሉ እናዓለሉ ብኸወረን ጸናጽልን ዝዕጅብዋ ኣብ ሓዘና ዝልህዩ ኣብ ቃንዛኣ ዝሕጎሱ ኣብ ዳስ ሓዘኑ ከርስ ዳስ ጓይላ ዘዕምሩ ስኹራት ደገፍቲ ተዓሌቱ እውን ካልኦት ፍረ ማህፀናት እዮም። እቲ ኩናት መን ጀመሮ ብዘየገድስ ኣብ ትግራይ ከቢድ ዕንወ ዘስዕበ ኩናት እዩ ተኻይዱ። እዚ ኩናት እዚ ብመልክዑ ዝተፈለየ ዘርኣዊ ጨፍጫፍ ነይሩ። ኣብዚ ኩናት እዚ ካፈር ዘቐበለ ኩሉ ተዋሳኢ እቲ ጽንተት እዩ። ኣብ ትግራይ ብሓይልታት ልፍንቲ ኩሉ ዓይነት ክፍታት ተፈጺሙ ንሱ ከይኣክል ድሕሪ ህዝባዊ ቃልሲ ኣብ ዝነበረ ግዜ ብውሽጣዊ ገዛእቲ ወይ ድማ ጸላእቲ ዳግማይ ጽንተት ተፈጺምዋን ይፍጸማን ኣሎ ትግራይ። እቲ ነውራም ዓልየት እቶም ኣብ ትግራይ ዝኣተዉ ወረርቲ እኳ ዘይገበርዎ ጨካን ዘረፋ እዩ ኣብ ትግራይ ፈጺሙን ዝፍጽም ዘሎን። ንዓለም ዘስደመመ ብቶናት ዝተኸዘነ እኽሊ ከም ዘሎ ካብ መኻዝንኡ ዘሪፍዎ፣ ካብ ቁስላት ርሑስ ስጋ ዝሰርቁ፣ ካብ ሕክምና እንቋቑሖን ጸባን ዝሰርቁ፣ ካብ ኢድ ህፃን ፕላምፕሌት ዝምንጥሉ፣ መድሓኒት ቁስላት ሰሪቆም ዝሸጡ እቶም ሓይልታት ልፍንቲ ዝጀመርዎ ወራርን ግፍዓዊ ፍጻሜን ካብኡ ብኽልተን ሰለስተን ዕፅፍን ኣጠናኺሮም ዝቕጽለሉ ጠንካራታት ኣጋፋዕቲ እውን ፍረ ማህፀን ትግራይ እዮም። እቲ ኩናት ክተርፈሉ ዝኽእል ዕድል ነይሩዎ ዶ ይኸውን? እወ 100% ክተርፈሉ ዝኽእል ዕድልን ሰፊሕ ባይታን ነይሩ። ምክንያቱ ዶክተር ኣብይ ኣሕመድ ሪፎርም ሒዙ መጺኡ። ሓደ ክንዝንጉዖ ዘይብልና ዶክተር ኣብይ ኣሕመድ ዓሊ ባዕሉ በኹር ውላድ ሕወሓት ሕሳስ ልደ ኦህዴድ እዩ። ሕወሓት ብላዕለዋይነት ኣብ ዝመርሖ ስርዓት ኢህወደግ ተኸስኪሱ ዝዓበየ በዓል ዋና እቲ ስርዓት ኣባል ክንፊ ኦህዴድ እዩ። ዶክተር ኣብይ ማለት ልክዕ ከምቲ ቀዳማይ ሚኒስትር መለስ ዜናዊ ክመውት ከሎ ብቀዳማይ ሚኒስትር ሃይለማርያም ደሳለኝ ብምክትል ቀዳማይ ሚኒስትር ነበር ዝተተክአ ዶክተር ኣብይ ኣሕመድ እውን ንኢህወደግ ክመርሕ ንቀዳማይ ሚኒስትር ሃይለማርያም ደሳለኝ ተኪኡ ንቀዳማይ ሚኒስትርነት ዝተሓረየ ሰብ እዩ። ኣብ ውሽጢ ስርዓት ኢህወደግ ብውሳነ ኣባላት ኢህወደግን ንኢህወደግ ንክመርሕ ዝተሓረየ መንግስቲ ማለት እዩ። ስለዚ ኩናት ሓዚሉ ዘምጽእ ምንም ምኽንያት ኣይነበሮን። ካልኣይ ዶክተር ኣብይ ናይ ስርዓት ሪፎርም እዩ ሒዙ መጺኡ። ስለዚ ዓርሶም ንለውጢ ኣዳልዮም እቲ ስርዓት ሪፎርም ተቐቢሎም ተዝህደሱን ኣካልቲ ስርዓት ባዕሎም እዮም። ልክዕ ቢኣደን ብልጽግና ኣምሓራ ኢሉ ዓርሱ ኣሐዲሱ፣ ኦህዴድ ብልጽግና ኦሮሞ ኢሉ ዓርሱ ኣሐዲሱ፣ ድሄደን ብልጽግና ደቡብ ኢሉ ዓርሱ ኣሐዲሱ። ብናይ ባዕሎም መጸዋወዓ ኣጋር ድርጅት ኢሎም ናይ ዝጽውዕዎን ክልላት ኢህወደግ እውን ዓርሰን ሕዲሰን ብልጽግና ኮይነን። ብጠቕላላ ግን ኣብ ኢህወደግ ዝነበረ ፓርቲታት እዮም ተሃዲሶም ስርዓት ብልጽግና ፈጢሮም። እቲ ምኽነታ ሓሳብ ዘጋጠሞ ዓሌተ መሳፍንቲ ግን ንነብሱ ክሕድስ ድሉ ብዘይምዃኑ እዩ ናብ ህልቅት ዘስዕበ ኩናት ተኣትዩ። መራሒ ስርዓት ብልጽግና ኣብ ዝተወሰኑ ሰባት ስርዓት ናይ ምኽባር ስጉምቲ ክወስድ ነይሩ ዶ? እወ ክወስድ ነይሩ እዩ። ግን ኣብ ሕወሓት ተጀሚሩ ኣብ ሕወሓት ዝውዳእ ዘይኾነስ ኣብ ኩሎም ኣባላት ግንባር ኢህወደግ ኣብ ኦህዴድ ኾነ ኣብ ቢኣደን ኣብ ሕወሓት ኾነ ኣብ መራሕቲ መሓዙት ውድባት ኣብ ስርቅን ዓበይቲ ገበናትን ንዝተሳተፉ መራርሓ ሕጋዊ ስጉምቲ
ክውሰድ ነይሩ ይኸውን እቲ ጸገም ኣብዝዩ ዝጅምር ኩሎም መራሕቲ ሕወሓት ኣብ ስርቂ ዝተዋፈሩ ስለ ዝነበሩ ኩሎም ድማ ተኣሰርቲ ነይሮም ስለዚ ንብረቶም ከይውረስ ከይፍረዱ ኮሮም ከይንካ ክበሃል ብምኽንያት ዓርሰ ውሳነን ዓርሰ ምሕደራን ህዝቢ ኣመኽንዮም ሰተት ተቢሎም ናብቲ ህልቂት ኣእትዮምና እኳ ደኣስ ንሶም ተኣሲሮም ከም ትግራይ እውን ካብ ኣዕናዋይ ኩናት ምተረፍና ንሶም እውን ፍርዶም ወዲኦም ወፁ ኩናት ብምትራፍ ካብ መጥቃዕትኸ ምድሓንና ዶም ብፍጹም ዝተርፍ ጥቃዓት ኣይምነበረን ሓደጋ ግን ይቕንስ ነይሩ እዩ ምኽንያቱ ንሕወሓት ንምውቃዕ ዝተጀመረ ዘይተባረኸ ጽምዶ ኦሮማራ ብሄር ተኮር ወዳድባ እዩ ነይሩ ፕሮፓጋንዳዊ ስብኸቱ ድማ ብጣዕሚ ዘሰክፍ ናይ ብሄር ጽላዓት ወፍሪ እዩ ነይሩ ነዊሕ ዓመት ጸንሐ ብሄር ተኮር ጎስጓ ካብ 2007 ዓመተ ምህረት ነዘ ድማ ኣዝዩ እናተጠናኸረ ኣድማሱን እናሰፍሐን ዝመጸ ወፍሪ ብሄራዊ ጽላዓት ናይ 2007 ተርእዮታት ኣብ 2008 ብሄራዊ ጨፍጫፍ ተጋሩ ኣብ ጎንደር ተኻይዱ እዩ ልዕሊ 35000 ተጋሩ ኣብ ሓንቲ ቀትሪ ኣብ ጠላዕ ፀሓይ እንትጭፍጨፉ ሃፍቶምን ንብረቶምን እንትዝረፍ ዓዲ ሓዲጎም ንሱዳን እንትስደዱ ናይ ኣምሓሩ አንቃሕትን እሊታትን ብሽለላን ቀረርቶን ይዕጅብዎ ነይሮም ጨፍጫፍ ግፍዒ ጎንደር ኣምሓራ 2008 ዓመተ ምህረት እዚ ንሕወሓት ንምውዳቕ ዝተጀመረ ብሄር ተኮር ወፍሪ ኣብ ኩለን ክልላት ብዝበሃል ትግራዋይ ኣብ ዝተረኸቦ ከም ተመን ብእምኒ ርእሱ እናተቐጥቀጠ ዝቕተለሉ መስካሕክሕ ዘመን ብዓይንና ርኢና ብእዝንና ሰሚዕና እዚ ማንም ዘይኽሕዶ ሓቂ ነይሩ እንተኾነ ግና ድሕሪ ምሕዳስ ሕወሓት ማለት እውን ድሕሪ ምቕባል ጥምቀተ ብልጽግና ናይ ግድን ዝሃድእ ፖለቲካ ናህሪ ነይሩ ኣብ ናህሪ ፖለቲካ ዝካረሩ ውጥረታት ከም ዘለዎ ኩሉ ኣብ ህድኣት ፖለቲካ ዝቕየሩ ብዙሓት ምዕባለታት እውን ነይሮም እዮም ስለዚ መጠን ፍጻመት ብሄራዊ ሓደጋ ብኡ ንብኡ ክንኪ ነይሩ እንተነኣሰ ዝበርስ ዓዲ ኣይምነበረን ዝድፈር ደንበውን ኣይምነበረን ባህግታት ወራር መሬት ዓደቦ ከጋጥም ይነብር ይኸውን ግን ብውሕሉል ፖለቲካዊ ጥበብ ብስጡም ዲፕሎማሲያዊ ዝምድናን ብስሙር ህዝባዊ መኸተን ክኽለፍ ነይሩ እዩ እዚ ኣሞ መን ይግበራ ዲያስፖራ ትግራይ ሱሙራትን ረዘንትን ተደመጽትን ተቃለስትን ነይሮም ግን ድማ ኣሞያይታ ትግራይ ዘመላኽዑ እምበር ንትግራይ ካብ ሞት ዘድሕን ኣወዳድባ ይኹን ድልየት የብሎምን ትማሊ ብብልጽግና ትግራይ ተወሪራ ኢሉ መሬት እንጽራድ ዝገብራ ዝነበረ ዲያስፖራ ትግራይ ሎሚ ትግራይ ብሕወሓት ክትውረር ከላ ገሊኡ ድምፁ ጥፊኡ ናብ ማይ ዝኣተወት ዕንጭዋን ትመስል ገሊኡ ድማ ድምፁ ቀይሩ ብጥሩምባ ሕዝውን ኩናት ይዕጅበሎም ክልተ ኣብነታት ንውሰድ ኣብ ዓዲ ጉደም ብሰራዊት ብልጽግና ዝተወቕዑ ክልተ ደቅኖ እቲ ሓደ ሞይቱ እቲ ሓደ ቆሲሉ ኣብ ሕክምና ኣትዩ ሽዑ ዓለም እንጽራር ገይርናያ ኣብ ትግራይ ዘሎ ይኹን ኣብ መላእ ዓለም ዘሎ ትግራዋይ ጨፍጫፍ ዓዲ ጉደም ክነወግዝ ዓለም ሓዛ ገይረምዋ ብጣዕሚ ብዙሓት መናእሰይ ድማ ብሕራነ ናብ በረኻታትና ውሒዞም ጽቡቕ ነይሩ እንታይ ደኣ ኣብ ተመሳሳሊ ቦታ ኣብ ዓዲ ጉደም ብሰራዊት ሕወሓት ምምሕዳራት ተኸቢቦም ብድሽቃ ብብሬን ብስናይፐርን ኣብ ኣስፋልት ጸሚዶም ንመንእሰይ ዓዲ ጉደም ክጭፍጭፍዎ ከለዉ ግን ጨፍጫፍ ዘወገዘ ዲያስፖራ የለን ስለዚ ቃልሲ ዲያስፖራ ኣሞያይታ ትግራይ ንምምልካዕ እምበር ትግራይ ንምድሓን ዝዓለመ ይኮነን እንትንብል ብኣመኽንዮ እዩ እቲ ትማሊ መንእሰይ ዓዲ ጉደም ብሰራዊት ብልጽግና ተቐቲሉ ኢሉ ሰልፊ ዝወፀ ትግራዋይ መንእሰይ ዓዲ ጉደም ብሰራዊት ሕወሓት ተጨፍጭፉ ኢሉ ኣብ ጎደናታት ዓለም ሰልፊ ክደግሞ ይግባእ ነይሩ ግን ኣይገወረን እላ መረጽኻ ምብካይ ካልኣይ ሰብኣዊ ሓገዝ ይተወልና ህዝቢ ጠሚና ህዝብና ብሕማም ይሃልቅ ኣሎ ወዘተ ዝብሎ ኣጀንዳታት ሒዙ ጎደናታት ዓለም ብዘይ እፎይ መሬት እንጽራድ ዝገበራ ዲያስፖራ ብግልባጡ ብኣማእታ ኣሽሓት ቶናት ንሰብኣዊ ሓገዛት ዝተኸዘነ እኽሊ ካብ መኻዝንኡ ሕወሓታውያን እናዘረፍዎ ዘርኢ ምስሊ ሳተላይት ኣቃሊሓ ዓለም ክተእው ከላ ዲያስፖራ ተጋሩ እቲ ዝጠመየ እትኳ ፎቶኡ ኣብ ሸምባቆ ሰቂሎም ካብ ሞት ጥሜት ዓለም ክተድሕኖ ዝምሕፀኑ ዝነበረ ዕሸል ይሙት ይሃሊ ትዘይብሎምን እዘን ክልተ ኣብነታት ንምልዓል ዝተገደድኩ ስንፍናታት ዲያስፖራ ትግራይ በለጽና ዓንቃጽ ባህሪዮምን ንምግላጽ ዝኣክል ዳ እምበር ኣብቲ ግዜ ጽንተት ብሄሮም ንምድሓን ዝገበርዎ ብሄራዊ መኸተ ንምንኣስ ኣይኮነን ትግራይ ብሓደገኛ ኬሚካል እናሓጸቡ ወርቅን ትግሕጥጡ ህዝቢ ሽረን ከባቢኣን ሕርሽኡ ተኸልኪሉ ወርቁና ኸዓትዎ እምብለይ ንዝበለ ህዝቢ ብክላሽን እንትፋረድዎ ግርማ ዴታት ራያ ኣብ ምህለላ እንትርገጻ ድባርተ እንትሰዓር እናረኣኹም ምሕዝነት ታሪኻዊ ጸላእቲ ህዝብና ማህፀን ኣዴና ብግራይ ዝወግአ ዕጡቕ ኣብ መቐለ ሞነን እናበለ ካሜራ ሓዚሉ ዝዘውር ርህፀ በላዕ ካሜራማን ፊልሞን ዝስወረላ ኣብ 200 ሜትሮ ሬሳኣ ዝተጎተተ ንእስቲ ዘውዲ ሃፍቱ ፍትሒ ዝተሓረመት ትግራይ እናረኣኹም
عجب زي بالكم دمصهم زي وسعهم دياسبوراتات بخمي كنت عبابيكم دليهم اتي أبي تجراي زنسرافحة ورار حدش كدي ورار TPLF ونتخنا عجوخا ناينا نادق عجمة لوم تجراي زتفع زلو عبي ولدو مع خلاي ولدو حدشن بحفشة حنفات ولدو سبعين سبيتون مرحتي هيمانوت يكون عبيت عدينا بهالتين بحفشة تجراي بهندست شرحي دك فرما هتنا بيجبتي مايكروفون دك مهتنا بنفحت طرمبا دك مهتنا بوقعت خبرو دك مهتنان تعجبا بتوكوستي كلاشن دك مهتنا بعرر نتحنقت تموت الله كبرانن تختاتلتي شادو ميديا تبصحنا شادو ميديا نكعبي صفحاتن عمقوتن ميزاناونتن حقاونتن زلووم زيناتاتن تنتانتاتن كترخبو مسئت دليو شادو ميديا سبسكرايب يكبروا كيناتن دركم زهاسيا محدرا وراري عليتا وجلحو حزما سنة تجراي مليسا نابر داغماي كينات انت اتاس تتسدو يمسلكم نفس وكف تجراوي كحسبلون كملسون زغبا وراي ايوم زوراي وراي شادو ميديا ونيوم شادو ميديا حقي ميديا فتحي ميديا رتعي سلام